ሰላም ኣሕዋተይ ከመይ ኢኹም ደህና ዲኹም? ያው ሎማዓንቲ ሒዘልኩም መፅአ ዘለኹ መብዛሕትኡና ሰባት ፌስቡክና ሃክ ክግበር ከሎ ወይ ከዓ ክጥለፍ ከሎ ላባና ምንም ዓይነት መልእኽቲ ኣይመፀናይ ወይ ከዓ ወይ ዘይተደለየ ፖስት ተፖሲትና ክኾን ከሎ ወይ ድማ ንሕና ዘይደለናዮ መሰጅ ተራእዩና ወይ ከዓ ብናትና ኣካውንት መሰጅ ተላኢኹ ክኸውን ከሎ ካብኡ ሓሊፉ ድማ ቸክ ንምግባር ናብ እዚ ሃክ ዝተገበሮ ቦታ ክንኣቱ ከለና ኢና ንረኽቦ እና ንሎማዓንቲ ሒዘልኩም መፅአ ዘለኹ ግን መጀመርያ ናትና ኣካውንት ኣእትዩ ሃክ ንምግባር ክጅምር ከሎ ቀጥታ መሰጅ ናብ ፌስቡክና ወይ ከዓ ናብ ኢሜይልና ከመይ ገይሩ ንክመፀና ክንገብር ከም ዘለና ማለት እዩ እና ንምግባር ስቴፕ ባይ ስቴፕ ከርእየኩም እየ ተኸታተሉኒ። መጀመርያ ናይ ፌስቡክ ኣካውንትና ንኸፍት ብምቕፃል ብየማናይ መስመር ኣብ ላዕሊ 3 ነጠብጣብ ዘለዋ ምልክት ገይረላ ዘላ ናብኣ ንኣቱ ማለት እዩ። ካብዚ ብምቕፃል ድማ ኣብ ሴቲንግ ናይ ሴቲንግ ቦታ ምልክት ክገብረልኩም እየ ኩለን ኣብ ናይ ሴቲንግ ቦታ ንኣቱ ኣብ ሴቲንግ ከፊትና ከለና ሲ ሞር ኢን ኣካውንት ሰንተር ዝብል ብዕንቋይ ተፃሒፉ ዘላ ብላዕላይ ንኸፍት ብምቕፃል ንታሕታይ ወረደ ቢልና ፓስወርድ ኤንድ ሴኩሪቲ ዝብል ንኸፍት ኣብዚ ካብ ትሪእዎ ዘለኹም ኣብ ታሕተዋይ ሎጊን ኣለርትስ ዝብል ኣሎ። ሎጊን ኣለርትስ ማለት ካሊእ ሰብ ሎጊን ክብለልና ከሎ ላባና መሰጅ ወይ ከዓ ደወል ክመፀና ዝመፀልና መንገዲ ማለት እዩ። ብምቕፃል እቲ ናይ ባዕልና ፌስቡክ ኣካውንት ንተዋጦ ኣብዚ ሎጊን ኣለርት ዝብል ክልተ መማረፂ ሂቡና ኣሎ። እቲ ናይ መጀመርያ ኢን ኣፕ ኖቲፊኬሽን ይብሎ ማንም ሰብ ሃክ ክገብረና ከሎ ወይ ከዓ ብናይ ካሊእ ኣካውንት ክኣትየልና ከሎ ናብዛ ናይ ፌስቡክ ኣፕሊኬሽንና ኖቲፊኬሽን ወይ ከዓ መሴጅ ክመፅእ ይገብረልና ማለት እዩ። እዛ ናይ መጀመርያ ናብ ፌስቡክና ክመፅእ እንተደሊናዮ ራይት ዝብለና ማለት እዩ። እዛ ናይ ራይት ምልክት ነዋዓ እዚ ጌርናዮ ማለት ማንም ሰብ ሎጊን ክኣትየልና ከሎ ብካሊእ ወዲያውኑ ብላዕሊ ኖቲፊኬሽን ይመፀና ዩር ኣካውንት ኢዝ ሃክድ ዝብል ማለት እዩ። ዩር ኣካውንት ኢዝ ሃክድ ዝብል እንተመፂና ወይ ከዓ ብናይ ቀይሕ ፅሑፍ መጠንቀቕታ ክመፀና እዩ። ኢት ኢዝ ኖት ሚ ዝብል ወይ ከዓ ናይ ቼንጅ ፓስወርድ ዝብል ቦታ ክልተ መማረፂ ክመፀና እዩ። ወይ ተቀዳዲምና ቼንጅ ፓስወርድ ንገብሮ ፓስወርድና ንቀይር ወይ ከዓ ኢት ኢዝ ኖት ሚ ኢልና ንሕና ኣይኮናን ማለት እና ናይቲ ሃክ ዝገበረልና ሰብ ናይ ሞባይሉ ሞዴልና ዘለዎ ቦታ ከዓ ይመፀና እዩ። ንዑ ሪሙቭ ጌርና ቀጥታ ፓስወርድና ንቅይሮ ማለት እዩ። እታ ካልኣይ ቦታ ዘሎ ኢሜይል ዝብል ዘሎ ኢሜይልና መጀመርያ ምስ ፌስቡክና ክነራኽቦ ኣለና እዚ ክኸውን እንተኮይኑ ምናልባት ናይ መብዛሕትኦም ኢሜይል ዝብል ዘይክመፅእ ይኽእል እዩ ኢን ኣፕ ኖቲፊኬሽን ዝብል ብቻ እዚ እንድሕር ኢሜይል ዝብል ተዘይመፅዩ ኢሜይልናና ፌስቡክና ኣይተራኽብን እዮም ማለት እዩ። ክልቲኡ እንተተራኺቡ ግን ናብ ፌስቡክ ቆፎና ናብ ኢሜይልና ቀጥታ መሴጅ ክመፀና ንገብሮ ማለት እዩ እና እዚኣ ጠቃሚት ሓበሬታ ከም ትኾን ተስፋ ይገብር።